السلام عليكم ورحمة الله وبركاته. أسعد الله أوقاتكم بكل خير أعزائي المشاهدين. نقدم لكم هذا البرنامج بمناسبة عيد هدمونا نباريت، وبهذه المناسبة نقول لكل الشعب الإريتري في الداخل والمهجر، وبالأخص للمسلمين، كل عام وأنتم بألف خير، ينعاد علينا وعليكم باليمن والبركات، ونسأل الله أن يتقبل منا ومنكم صالح الأعمال. هذا البرنامج برعاية هدمونا نباريت، وفي هذا اليوم سنروح ونزور لبعض من الممثلين والفنانين، وبهذه المناسبة سنعطيهم بعض الهدايات من هدمونا نباريت، فاستمتعوا بوقتكم وكونوا معنا. ክቡራት ተኸታተልትና፣ ኣብ ሙሉእ ዓለም ትርከቡ ምእመናን ምስልምና፣ እንቋዕ ናብዚ ክቡር በዓል ኣብጽሓኩም ኣብጽሓና እንዳበልና፣ ኩሉ ሸሽሻዩ፣ ኩሉ ጸጽቡቑ፣ ኩሉ ሰሰናዩ ክኾነልና ኸኣ ንምነ። ደጊምና ደጋጊምና ካብ ህድሞና ነባሪት ንኣብ ውሽጥን ኣብ ደገን ዘለኹም፣ ከምኡውን ሓይልታት ምክልኻል ደጊመ ደጋጊመ ርሑስ ዒድ። ደለት ሌኩም ሰላመትና ትከበቶ ሓይሳም ወሓይሳት መተቕብለትና። እሊ በርናምጅ እሊ እብ መን ህድሞና ነባሪት ልትቀደም ለሀለ ዲብ ገብእ። እብለ መናሰበት እላ እግል ኩሉ ሸዕብ ኤረትርያ ትቀበት ዐድ ወካርጅ ለሀላ ወእፍንቲት እግል ቅዋት ሸዕብ ኤረትርያ ወእግል ሙስልሚን ኩል ዓም ወአንቱም ብኼር እግል ኒበል ንፈቴ። ሕራይ እምበኣር ነዚ ትከታተልዎ ዘለኹም ካብ ህድሞና ነባሪት ዝመሓላለፍ ኮይኑ፣ ኣዳለውቱ ድማ እዞም ኣብ ቅድሚኹም ዘለና ኣርባዕተ ስነ ጥበባውያንና፣ ተዋሳኢትን ከምኡ እውን ምሳና መራሒት መደብ ኮይና ቀሪባ ደላ ሙና ሙሳ እያ። ኤርና ኣፈወርቂ እውን ኣብ ጎነይ ኣላ፣ መረብ እስጢፋኖስ ከኣ ምሳይ ኣላ። ኣነ ሃነ በለጾም እውን ምሳኹም ኣለኹ። ሎማዓንቲ ነዚ ነዳለዎ መደብ ሓጎስ ክትከታተልዎ ሰብ ምሉእ ተስፋ ኢና። እዚ ሕጂ ዘለናዮ ቅንያት ዒድ እዩ። ኣብ ጾም ይኸውን ቀኒኺ። ሕጂ ናብ ዒድ ንኣትወሉ ዘለና ግዜ እዩ። ተዋሳኢት እውን ኢኺ፣ ድምፃዊት እውን ኢኺ። ሕጂ ካብተን ዝሰራሕክየን ፊልምታት ወይ ካራክተር ዝሰራሕክዮ ንእሽተይ ክትዕልልና ብምኽንያት ዒድ፣ ኣብ ቅንያት ዒድ ስለ ዘለና። ጽቡቕ ኣለኺ። መጀመርያ ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ርሑስ በዓል ዒድ ኣልፈጥርን ርሑስ በዓል ፋሲካን ክብል ፈቱ። ቀጺላ ኣብ ሕቶኺ ክመጽእ መረብ ሽኮር፣ መጀመርያ ንስኺ እንቋዕ ደሓን መጻኺ። እንቋዕ ደሓን ምሳና ብምህላውኪ ብጣዕሚ ሕጉሳት ኢና። Thank you። ብምልእኹም እውን ብሉጻት ስነ ጥበባውያን ኢኹም። ስለዚ ኣብ ስራሕኩም ኣብ መጻኢ ህይወትኩም እውን ዓወትን ኣሳልጦን እየ ዝምነየልኩም። ኣሜን። ናብ ሕቶኺ ክምለስ፣ ስራሓት ዳርጋ ብዓቕመይ ሰሪሐ እየ ድብል ኣነ ገና ኣይጀመርኩን እንድየ ዘለኹ። ግን ቁሩብ ታተ ኢለ እዩ ዝበሃል። ብዙሕ ስራሓት እኮ ኣይኮነን፣ ግን ኣብ ትግረ ዝበዝሐ ኣብ ትግረ እየ ዝሰርሕ። ኣብ ትግርኛ እውን ገለ ገለ ዝሰርሕ ክኾን ኣለዋ። ኣሳብራ ቆቓሕ፣ ሜንተር ናይታ ናይ ሜን ቢንያም ኣክተር ፍስሃጽዮን። ኮይነ፣ እወ፣ ሰሪሐ ነይረ። ሕጂ ድማ ኣብ ህድሞና ትዝርጋሕ ዘላ ሰበኽ ሳግም። ኣብኡ እውን ካልኣይቲ ተኽሎም ኮይነ እየ ሰሪሐ ዘለኹ። ዋ፣ ናባይ? ብኣራንሺ ማዕለሽ ከይብለካ። ምኽንያት ዒድ ከዓኒ፣ ኣብ ሮመዳን እንዲና ቀኒና፣ ኣብ ጾም ረመዳን። ጾም ረመዳን ከዓኒ ከምዚ ወርሒ ናይ መሳኪን ምሃብ፣ ናይ ምትሕግጋዝ፣ ናይ ምትሕልላይ፣ ናይ ምድንጋጽ፣ ናይ ስግዳን፣ ናይ ጸሎት፣ ኩሉ ብሓፈሻሲ ካብተን ኣብ ህጅርያ ዘለዋ፣ ኣብ ናይ ሙስሊም ካላንደር ዝምርሓ እተን ኣዋርሕ ፍልይ ዝበለት ወርሒ እያ እዛ ሻህር ረመዳን ማለት እዩ። እቲ ፍሉይ ዘብላ ከዓኒ ሓደ፣ እቲ ጾም ብምህላዉ፣ ካልኣይ ነገር ከዓኒ፣ ቁርኣን ኣብዚ ወርሒ እዚ እዩ ወሪዱ። በዚ ኣጋጣሚ ድማ ኩላ እታ ወርሒ ብቁርኣን ምንባብ፣ ብመሳኪን ምሕጋዝ፣ ብምስጋድ፣ ብምጽላይ ብኡ እያ ትሓልፍ። ብተወሳኺ እውን፣ መዓጾ ናይ ገሃነም ኩሉ ይዕጾ እዩ ኣብዚ ወርሒ እዚ ማለት እዩ። እቲ ናይ ገነት ጥራሕ እዩ ዝኽፈት። ስለዚ ሰናይ ተግባር ምግባር፣ እዛ ወርሒ እዚኣስ ክትጥቀመላ እዩ ዘለካ ማለት እዩ። ብኹሉ ብሰናይ ተግባር ምግባር፣ ብጸሎት፣ ብስግዳን፣ ብኹሉ ብሓፈሻ ማለት እዩ። ሕጂ እውን ዳርጋ ተዛዚሙ እዩ። እንዳናፈቕናዮ ኢና እዚ ወርሒ፣ ምኽንያቱ ኣይድገምን እዩ። ኣብ ዓመት ሓንቲ ግዜ ጥራሕ እያ ትመጽእ እታ ወርሒ። ሶ ዳርጋ ተፋሪቑ እዩ። ሕጂ ኣብ ዒድ ኣልፈጥር ኣብ ምብዓል ኢና ንርከብ ዘለና። ሕራይ፣ ጽቡቕ መግለጺ ንባዕለይ ሎማዓንቲ ሲ፣ ኢኻ እዚ ኣብ ዝተፈላለየ ናይ በዓላት ኣጋጣሚ ምዕላል መኽሰብ ኣለዎ። ሕጂ ኣነ መብዛሕትኦም ኣዕሩኽተይ ሙስሊም እዮም። ንባዕለይ ከባቢ ገዛውተይ እውን ዓቢ መስጊድ ኣሎ። ዝፈልጦ ኮይኑ እዩ ዝስምዓኒ ነይሩ፣ ማለት ዕላል ምሶም ዕልል ስለ ዝነበርኩ ብዝተፈላለየ ኣጋጣሚ። ዝያዳ ግን ኣብሪህክለይ ኣብ ግዜ ረመዳን። ሕጂ ነቲ በዓል ነኽብሮ እንዲና፣ መሊስካ ከም ተኽብሮ፣ መሊስካ ከምዚ ብፍርሃተ እግዚኣብሔር ክትሪኦ ከም ዘለካ እዩ ዝርድእ። ምክንያቱ እዚ ዓይነት ትርጉም ሒዙ ዘሎ ወርሒ ስለ ዝኾነ፣ ብጣዕሚ ሕጉሳት ኢና ነዚ ዛንታ እዚ ወይ ከዓ ነዚ ኣፍልጦ ብምርካብና ካባኺ። ደጊምና ከዓ ዒድ መብሩክ። ክረን። ክቡራት ተኸታተልትና፣ ኣብ ሙሉእ ዓለም ኮንኩም ትከታተሉና ዘለኹም፣ ኣብ ውሽጥን ኣብ ደገን፣ ከምኡ እውን ሓይልታት ምክልኻል ኤርትራ፣ ርሑስ ዒድ ኣልፈጠር ደጊምና ደጋጊምና እናበልና፣ መደብና ከመይ ኣሎ? መቸም መደብና ብሃናጺ ርእይቶኹም ንቕጽል ከም ዘለና ክንሕብረኩም ንፈቱ። ካብ መጀመርታ ነጊርናኩም ኔርና፣ ዕዱማት ኔርና፣ ደሓር እውን በጻሕቲ ኮይና ኣባል ናይዚኣ ቻነል ህድሞና ነባሪት፣ ሕጂ እውን ሓዳሽ ኣባል ከማና ኣምጺና ኣለና። እብ ድግማን እግል ኩሉ ሸዕብ ኤሪትርያ እት ቀበት ዐድ ወካርጅ ለሀላ ዒድ በኪት ወስዒድ እግል ልግባእ እግልና ንተምኔ። ወእብለ መናሰበት እለ ሄኒ፣ ምስል እሎም ሐውዬ እብ ውዕለቻ አነ ከማን መረ ፈርሐኒት ህሌኮ እብለ መናሰበት እላ። ወእግል ኩሉ ሸዕብ ኤሪትርያ ሄኒ ወቅዋት ድፍዑ አሰናይ ዲብ እሊ ዒድ በኪት አብጽሔኩም እግል ኢበሎም እፈቴ ወረአይኩም ሄኒ ኢልትፈንቴና። ሕራይ፣ ክቡራትን ክቡራንን ተዓዘብትና፣ መደብና ጌና ቀጻሊ እዩ ዘሎ። ምልስ ምልስ ተበልናኩም ንፋነወኩም ከይመስለኩም፣ ጌና ምሳኹም ውዓልና እዩ። ሓቀይ እንደ? ሕጂ ኸኣ ከምቲ ኣብ ዝሓለፈ ምዘን ክልተ ዝፈትወን ኣሕዋተይ ስነ ጥበባውያን መረብ እስጢፋኖስ፣ ኤረና ኣፈወርቂ ገለ ነገር ኣዕሊለ ነይረ። ሕጂ ምስ ሙኒ ሽኮር ዕላል ክህልውኒ ብምኽንያት ዒድ። ሙነይ፣ ዒድ ሙባረክ። ንኹላትና ኣልፍ መብሩክ። እንታይ ክብለኪ ደልየ፣ ስነ ጥበባዊት ኢኺ፣ ብዙሕ ስራሓት ሰሪሕኪ ኣለኺ፣ ብፍላይ ኣብ ናይ ትግረ ድራማታት ይኹን ፊልምታት ብዙሕ ርእየኪ ኣለኹ፣ ብቐረባ እውን ስለ ዝፈልጥ። ኣብዚ ቀረባ ግዜ ኸኣ ምስዛ ዘለናያ ወርሒ ኣብዛ ቻነልና ህድሞና ነባሪት ብጣዕሚ ደስ ትብለካ ሰበኽ ሳግም ትብል ሓንቲ ዕዮ ሰሪሕኪ ኣለኺ፣ ኣቐዲምና ጠቒስናያ ጸኒሕና። ኣነ ብዙሕ ኮሜድያን ኣወዳት እፈልጥ እየ፣ ኣብዚ ዓዲ ብዙሓት ንፉዓት ኮሜድያን ኣለዉ፣ ብጣዕሚ ብጣዕሚ። ኣብ ደቂ ኣንስትዮ ግን ቁሩብ ድርት ዝበለ እዩ ነይሩ። ኣብ ገለ ውሱናት ኣብ ኣዴታትና ኣለዋ፣ መንእሰያት ግን ቁሩብ። ኣብዚ ናትካ እሞ ከኣ እሞ እንድዒ ኣይድፈርን እንድዩ ኮይኑ፣ ወይስ እቲ ናይ ደቂ ኣንስትዮ ኮሜዲ ስራሓሉ ማዕጾ ምስ ተዓጸወ እታ መፍትሕ ጠፊኣ እያ? ብዙሕ ክሳይ ኣይረኣኹን። ኣብ ሰበኽ ሳግም ትብል እታ ስራሕ ፈትዋ እያ፣ ጽብቕቲ ኮሜዲ ከማን ክትብላ ኣይትኽእልን ኢኻ፣ ብዙሕ መልእኽቲ ዘለዋ፣ ብዛዕባ ካልቸር ናይ ሃገርና ወይ ከዓ ርግኣት ናይዛ ዓድና ጽቡቕ ጌራ ተተንትኖ ጽብቕቲ ስራሕ እያ። ኣብኣ ሰሪሕኪ ኣለኺ። ማዕለሽ እናበልከ። ማዕለሽ እናበልኩ። ማዕለሽ፣ እሺ። ከመይ እያ እታ ስራሕ ልልና በጃኺ? ብጣዕሚ እያ ደስ ኢላትኒ። ካብ ኩሉ ንዓይ ዝገረመት እንታይ እያ? ክትሸኒ ኢልኪ ኮፍ ክትብልስ ናብ ምጥማት ምስ ኣበየኽስ ማዕለሽ፣ ሕጂ ጽቡቕ ኣለዉ። ምክራጅ እንታይ ደኣ እሞ? ኖ፣ ኖ፣ እሳ ትሸይን ኮፍ ኢላሲ። ሕጂ ክልተ ካብ ፊታ ኮይኖም ጥምትዋ። ናብቲ ጠምቱ ትብሎምስ ንኸይርእይዋ እዮም። እወ። እሶም ጓስ ኢሎም ጥምትዋ። ኣታ ናብቲ ጠምቱ ኣብያቶም። ናብቲ ጠምቱ ኣብያቶም። ኦኬ፣ ኣቢላ። ኣብዚ በቲ ሓሳብ ረጅም እንትን እያ። ያ ኾ፣ ማዕለሽ። ሸባኸ ሰዓተይ፣ እሶም ጎሞይቶም ከ። ሕጂ ጽቡቕ ኢላ። هدول هدول. ولك، ولك لا تطلع لهون، اطلع لهونيك. يا الله. لك. أنا بفرجيك. يا جماعة. أيوة. معلش. ኣነ ሓወይ ግን ባዕላ ናተይ ጠመተ እዩ፣ ናተይ ጠመተ እዩ። ኣነ ግን ኣብ ሓንቲ ነይራ ክትብለለይ ደልየ ዘለኹ። እታ ኲናት ምስ ተጀመረ ሰብ ቀቲሉ ክዕልል ትብል ከላ እንታይ ባዕላ እስከ ንዓ ካብ መጀመርታ ግን ካብታ ማዕለሽ ኩላ ምስታ ዲያሎጋ ምስታ ዕልልታ ከዓ ጽቡቕ። ከማተ ተሪእና። ከምቲ ዝበልኩሞ፣ ንዓይ መጀመርያ ስራሕ እንድዩ ነይሩ ሰበኽ ሳግም። ካብቲ ካልእ ስሬስ ስራሓት ማለት ጀሚርኪ? ኖ፣ ኖ፣ ቅድሚ ሕጂ ይሰርሕ እንድየ ነይረ፣ ግን ኣብ ሲሪየስ እዩ፣ ከምዚ ምሽ ኣሎ፣ ፕሮቶኮል ዝሓለወ ስራሕ፣ ካራክተር ገለ ከምኡ እየ ዝሰርሕ ነይረ። ኣብዚኣ ግን ከምዚ ምሽ ካብቲ ክውንነት ውፁእ ዝኾነ ዓይነት ስራሕ እዩ። ምኽንያቱ እቲ ቅድመይ ዝነበራ ፓርትታት ይርእየን እንድየ ነይረ፣ ብጣዕሚ እየ ድግረም ነይረ። ተኽሎምስ ብጣዕሚ ደገርመኒ ነይሩ። ሰብ ቀቲሉ ሲ ከም ወላ ሓንቲ በቃ ንዑ ወላ ሓንቲ ይኮነን። ሕጂ ዋ ከምዚ ዓይነት ሰብ ኣሎ ድዩ? ኣብቲ መጀመርያ ሓቂ ተሓይሽ ምስ ረኣኻ ዋላ እታ ስክሪፕት ምስ ተዋህበትኒስ ዋ ከምዚ ዓይነት ሰብ ኣሎ ድዩ ገለ ኢለ ሓሲበ። ድሓር ግን ክትሪኦ ከለኻ ሲ ካብቲ ክውንነት ውፁእ እዩ። ከምዚ እንታይ ሽሙ እዩ፣ ከም ሓሳብሲ ኣይርድኣካን እዩ። ፍሪ ኢኻ ትኸውን ኣብኡ ካብቲ እንታይ ሽሙ ማለት እዩ። ብሓቂ ሕጂ ሰበኽሳግም ክሪኣ ከለኹ ኣነ ኮሜዲ ቅድሚ ሕጂ ብዙሕ ድሓን እዩ፣ ብዙሕ ኮንክን ምስ በዓል ዛኪ ገለ ይሰርሕ ነይረ ብናይ ትግረ። ኣብ ናይ ትግርኛ ኣብዚኣ ከዓኒ ሰሪሐ፣ ካልኣይቲ ተኽሎም ኮይነ ሰሪሐ ማለት እዩ። ዘይግድሳ በቃ ከም ገለ እንድሕር ኣሸጊርዋ ሰብ ማዕለሽ ኢላ ተፋኖ ሰብ እያ። እንታይ ይስማዓኪ ነይሩ ሕጂ ንዓኺ? ብጣዕሚ ይስሓቕ ነይረ ብውሽጠይ ደኣ ከምዚ ከምኡ ጌርካ ማዕረ ክንድኡ ማዕለሽ ኢኻ። ከቢድ እዩ ከምዚ ምሻሎ ገለ ናይ ሰብኣውነት ዝጎደሎ ነገር ምዃኑ ይርዳእካ እንድዩ። ግን ከዓኒ ኮሜዲ ምዃኑ ከዓ ስለ ዘይተርፍዎ ናቱ ዕላማ ከዓ ስለ ዘለዎ ትርድኦ ኢኻ። ኣነ ሕጂ ሶርያዊት ኮይነ እየ ዝሰርሕ ነይረ ኣብኣ። ወፃኢት ኤርትራዊት ኣይኮንኩን ኣነ ሶርያዊት። ኣብ ሶርያ ከዓኒ በቃ ርግኣት ዘይብሉ ዓዲ ስለ ዝኾነ ድላይካ በቃ ኣብኡ ሰብሲ ከም ሰብ ኣይቁፀርን እዩ ኣብቲ ዓዲ ማለት እዩ በቲ ተሰሪሑ ዘሎ። ምኽንያቱ ብዙሓት ኣለዉ ኣፅዋር ዝሸጡ ገለ መለ ከምዚ ምሽ ኣብቲ ናትና ዓዲ ዘየለ ነገራት ብዙሕ ኢኻ ትርኢ። ሕጂ ከምኡ ከምዚ ምሽ ተስሕቕካ እያ በቲ ሓደ ክትሪኣ ከለኻ ካብቲ ናትካ ዓዲ ካብቲ ናትካ ባህሊ ወፂኻ ክትሰርሕ ከቢድ እዩ። ግን ከዓኒ ተኽሎም ክትርኢ ከለኻ ከዓኒ ከምዚ ምሽ ትደፋፋእ ኢኻ ዋላ እስኻሲ። ሕጂ እዛ ዝበልካያ እዛ ናይ ሽንቲ ብጣዕሚ እያ ተስሕቐኒ ዋላ ንዓይ ምስ ረኣኹዋ ማለት እዩ። ከምቲ ዝበልካዮ ከምዚ ኣነ ክሸይን ማራ ተወጢጠ እየ ድመፅእ። ተወጢጠ መፂአ ከለኹ ከዓ እሶም ከዓኒ ብኻልእ ኣብ ካልእ ዓለም ፀኒሖም ከዓ ክዕቁኑ ገለ መለ ገለ እዮም ዝፀንሑ። ሕጂ ኣነ ከይረኣኽዎም ክሸይን ምስ በልኩ እሶም ይጥምቱኒ ማለት እዩ። ጥምቱኒ ውሌ لا تطلع لهون طلع لهنيك ገለ እየ ዝብሎ፣ ኣይትጠምተና ገለ ብሎ። ሕጂ ሰሚዖማ እንድዮም ናብዚ ይጥምቱ። ተስሕቐትኒ ይብሎ። ኣነ ክሸይን እንደ ዝዳሎ ዘለኹ እሶም ጠሚቶም ተባሂሉ እንድንዮ ጠሚቶም ኢሎ ካልኣይ ግዜ ከዓ ጥምቱኒ لك لا تطلع لهون طلع لهنيك ክብሎ ኣነ ከዓ ከምዚ ምሽ ይሓርቕ እየ። ናብ ካልእ ከዓ ጥምቱ ሽዑ ከዓ ተገምጢሎም ከዓ ጥምቱኒ መወዳእታ ዓቕሊ ምስ ፀበበኒ ኣሃ እዚኦም ኣይካርጁንን እዮም ስለዚ እታ ናተይ ስራሕ ክገብራ ኣለኒ ኢለ ካብታ ሬንጀይ ቦምብ ኣውፅኤ يا جماعة معلش ኢለ እየ ዝድርብየሎም ማለት እዩ ክኻርጆም ምኽንያቱ ልክዕ እታ ኣብኣ ዘላ ቅዲት ንገር። ዕነቶም ተረጋጊእኺ በቃ ወላ ሓንቲ ንሶም ኣብኡ ሞይቶም ኣለዉ ንስኺ ከዓ ጉዳይ ክስታይ ከም ሰብሲ ኣይቆፅሮም እየ ንዕኦም። ሕጂ ምስ ኣሸግሩኒ ቡምባ يا جماعة أيوه እንዲዮም ዝብሉኒ። እሞ ሳ ንብለክን ሓቂ ዶ? أيوه በሉ ከስኽቦ ተራ ግን ቦምባ ከይትድርቢልና ኣረኝ። ደሓን ናይ ኣፍ ትኣኽለኩም እያ። ዋላ ምስ ኣክሽን ንግበሮም ሕራይ እንታይ ደኣ ሽንቲ ተወጢጠ ኣለኹ ማለት እዩ። ውሊ لا تطلع لهون طلع لهنيك። لك لا تطلع لهون ما تسمع طلع لهنيك. أيوه. شو هاد؟ لازم. وليه لا تطلع لهون عم اقول لك ما تسمع؟ يا الله من هدول. እሺ እንዴ لك أنا بورجيكم. يا جماعة. أيوه. أيوه. معلش. يا أخي من الناس. ባሳ ሙና ሓፍተይ ድገም ያሳ በጃ ወላ ላ ተኸይድ ምስ ተኮሰት ብላ እንድያ ተኩሳ ምስ ቀተለት። ድገም ሰብ ያሳ ቀትል ሳኻ። ንኺድ ሳኻ እታ ካልኣይቲ ብረት ሒዝኪ ተኩሲ ምስ ተጀመረ። ድምፂ ናይ ተኩሲ ግበርሉ። ሕራይ። واحد، واحد، اثنين، اثنين، ثلاثة. ሰብ ቀቲለስ ይዕልል ይዕልል ይብል። ሕጂ ግብረ መልሲ እንታይ መፂኪ ንህዝቢ? ብጣዕሚ እንታይ ዓይነት ግብረ መልሲ መፂኪ? ርእይቶ ከምዚ ኣብ ጎደና ገለ ክረብኑ ኣታ እታ ኣፅዋር ትሸይጥ እንድያ በጃኹም ገለ እዮም ዝብሉ። ጽርግያ ክረብኑ ከለዉ ዶ ሓቂ ዝመስሎም ሓቂ ዝመስሎም ኣለዉ። ወረ ከምዚ ምሽ ኣሕዋተይ ኣቦይ ኣደይ ኣብ ጽርግያ ክርኢ ከለዉ ኣታ ጓሎም ኣጽዋር ትሸይጥ እንድያ ኣርሓቑሎም በጃኹም ገለ መሊኦም ዝብሉ ኣብ ጽርግያ ከምዚ ምሽ ኣሎ። ጽቡቕ። ልዕሊ ኩሉ እቲ ደስ ዝበለኒ ነገር ንዓይ እንታይ እዩ፣ እታ ተዋስኦ ሪኣ ብጣዕሚ ጽብቕቲ ኮሜድያ፣ እቲ ቶን ናትኪ ሲ ናይ ብሓቂ ናይ ጓል እታ ዓዲ ዝመስል። ዓረብ ብሽም ትኽእል ዘይኮነስ ቶን ምሽ ኣሎ፣ ቶን ይፈላለ እዩ። ናይ ነፍሲ ወከፍ ሃገራት ኣዳምጾ ቶን ሲ ዋላ ኣብዚ ፊልም ዕዘቦ እሞ ብጣዕሚ ንዕኡ እዩ ዝመሲል። ብፍላይ ንዕኦም ክዛረብ እዮም ከለኹ ኤሽ ገለ ገለ እዮም ገለ ገለ። ኤኒሃው ብጣዕሚ ጽቡቕ ስራሕ ኢኺ ሰሪሕኪ። ኣብዚ ጎነይ ዘለኽን ኣብ ስራሓትክን ብዙሕ ደይሰናነፍ ብቕዓት ዘለክን ስነ ጥበባውያን ኢኽን፣ ምሽ ዓቢ ነገር ኢኽን ኣበርኪትክን ዘለኽን። ንስኺ እውን ከም ሕጂ ትመጽእ ዘለኺ ንእሽተይ ክብለኪ ደፍረ፣ ንእሽተይ እውን ስለ ዝኾንኪ ብጣዕሚ ኢኺ ንፍዕቲ። ኣሰር ናይ ዘን ኣሕዋትኪ ክትሕዚ፣ እቲ ክግበር ዝግብኦ ኣብቲ ኣክቲን ዝተፈላለየ ኮርሳት እንዳወሰድኪ ክትመጺ፣ ብፍላይ ኣብቲ ናይ ትግረ ብዙሕ ከም ትወስዱ እፈልጥ እየ። ሕጂ ኸዓ ናብቲ ዝሰፍሐ ናይ ትግርኛ ተዛራባይ ድራማ ክትኣቱ ዘለኺ ብጣዕሚ እዩ ኸዓ ዘሐጉስ። ዌልካም። ደሓን መጻኺ። ኣጆኻ ኣይትሕመቒ። ኢንሻላ። ሙና ከምዚ ክትርእይዋ ዝጸናሕኩም ኣዝዩ ዝነኣድ ብቕዓት እዩ ዘለዋ። ኣነ ግን ቁሩብ ትንክፍ ከብለላ፣ እዚ ብቕዓት እዚ ግን ኣቦኣን ኣዲኣን ስነ ጥበበኛታት እዮም። ሓቀይ እንዴ? ሓቅኺ፣ ጽቡቕ ኣለኺ። ናቶም ጽልዋ ድዩ ወይስ ናይ ባዕልኺ ተውህቦ እዩ ዘለኪ? ይደልዩ ድዮም? እወ፣ እቲ ጽልዋ ኣሎ እንድዩ። ኣርት ክጅምሮ ከለኹ ኣነ ከባቢ ሳልሳይ ክፍሊ ገለ ከለኹ እየ ጀሚረ። ፊራሮ ትብል ነይራ ፊልም ኣብ ኣቑርደት ትስራሕ፣ ናብኣ እየ ከይደ ኣብኡ ሰሪሐ ማለት እዩ። ድሕሪኡ ኣብ ዝተፈላለየ ፊልምታት ትሰርሕ ነይረ፣ ናይ መድረኽ ድራማታት ትሰርሕ ነይረ። በዚ እውን ኣብ እንዳ ዜና መደብ ህፃናት የቕርብ ነይረ። እዚ ኸዓ እንታይ እዩ፣ ኣቦይ ጋዜጠኛ እዩ። ኣብ ኣርት እውን ይነጥፍ እዩ፣ ይገጥም እዩ፣ ይዋሳእ እዩ። ወላዲተይ ከዓ ከምኡ ኣብ ኣርት ዓለም ዘላ እያ፣ ድራማ ትሰርሕ ኣብ ፊልምታት። ሕጂ እውን ሓዳሽ ፊልም እወ ተሰሪሓ ኣላ፣ ሕጂ ክትፍኖ እያ፣ መንጌል ትብል። ኣላሊና እባ ምስ ወላዲትኪ። ኣደይ ሓሊማ ዓብደልቃድር ትበሃል። ኣቦይ ከዓ ሙሳ መንደር ይበሃል። ኣብ ክፍሊ ሬድዮ ጋዜጠኛ እዩ። ስለዚ ጽልዋ ኣለዎ። ከምዚ ካብ ብንእሽተይ ክጅምር ከለኹ ሲ ሓገዝ ናይ ስድራኻ እንድሕር ዘየለ ወይ ሞራል እንተዘየለ ሲ ኣብቲ ትደልዮ ዘለኻ ንክትበጽሕ ወይ ክትምዕብል ክትቅጽሎ ኣይትኽእልን ኢኻ። ሕጂ እሶም ኦረዲ ንቕሓት ሒዞም ስለ ዝጸንሑ፣ ብዛዕባ ኣርት ዝፈልጥዎ ነገር ስለ ዝጸንሖም፣ ኣነ እውን ገለ ተውህቦ ከም ዘለኒ ምስ ረኣዩ ከዓኒ ከምዚ ሓጊዞምኒ እዮም። ሓቂ ትሓይሽ ሓጊዞምኒ። በቲ ሓደ ኣብ ናይ ጋዜጥነት ገለ ኮርሳት ከምዚ ብናጻ ኮርስ ካብ ወላዲየይ ይኸስብ ነይረ። በቲ ሓደ ድማ ኣደይ ከዓ ስነ ጥበባዊ ስለ ዝኾነት ከዓ ናብ ድራማታት፣ ኣብ ዝተፈላለዩ ድራማታት ትሕግዘኒ፣ ሞራል ትበኒ፣ ክገብሮ ዘለኒ ክገብሮ ዘይብለይ ኣብ ኣከዳድና ድዩ ኣብ ኣዘራርባ ድዩ ትሕግዘኒ እያ። ስለዚ ውፅኢት ናይ ክልቲኦም እዩ እየ ዝብል ኣነ። በይነይ ድሌት ጥራሕ ተዝህልወኒ እሶም ተዘይሕግዙንስ ኣብዚ ኣይምበፃሕኩን ነይረ። ገና ዝበፃሕክዎ ነገር የለን እንድዩ፣ ግን ክሳብ ኣብዚ በፂሐ ዘለኹ ደረጃ ሲ ኣይምበፃሕኩን ናቶም ደገፍ ተዘይህሉ። ስለዚ ዓወትን ኣሳልጦን ኣብ ህይወትካ ዕድመን ጥዕናን ንምንየልኪ። ብዙሕ ስራሕ ክንፅበ ኢና። ሕጂ ካባኺ መንእሰይ ስለ ዝኾንኪ ብዙሕ ስራሕ ሕጂ ጀማሪት ኢኺ ዘለኺ። ደሓን ዝኾነ ስራሓት ናብ ህዝቢ ቀሪብኪ ኣለኺ። ብሕጂ እውን ኣብ ነዊሕ ጉዕዞ ናይ ስነ ጥበብ ኢኺ ጀሚርክዮ ዘለኺ። ከምቲ ዝበልክዮ እውን ወለድኺ ስለ ዝሕግዙኺ ዓብዪ ዕድል እዩ እዚ እውን። ዝኸበርኩም ተኸታተልትና፣ ከምዚ ክትዕዘቡና ዝጸናሕኩም ዕላልና ምስ ስነ ጥበባዊት ተዋሳኢት ሙና ሙሳ እዩ ዘሎ። ጌና ዕላልና ቀጻሊ እዩ። እዚ መደብ እዚ ካብ ህድሞና ነባሪ ዝፍኖ ብምኽንያት በዓላት። ሃኒ ሓወይ ኤሩ ሽኮር፣ ኣብ ቅንያት ዒድ ኣብዚ ዓዲ ብምሉእና ስነ ጥበባውያን ናይ ምብጽጻሕ ባህሊ ኣለና። እንታይ ትዝክሩ? ኣብ ዒድሲ ኣብዚ ነዊሕ ዓመታት ናብ ዝተፈላለዩ ፋሚሊ፣ ናብ ዝተፈላለዩ ስድራ ቤታት፣ መሓዙት መቕረብ ትበጽሑ ኢኹም። ሕጂ ብፍሉይ ትዝክርዎ ነገር ኣብ ዒድ? እዋ፣ መዓት እዩ። ብፍላይ ኣነ ከምቲ ዓንተወይ ዝነገርኩ ኣብ ኣፍ ደገ ገዛና ዓቢ መስጊድ ኣሎ። ኣብ ደበይስቶ እዩ ገዛውተይ። ኣብ ብዙሓት ኣመንቲ ምስልምና ኣለዉ። ብዙሓት ኣዕሩኽተይ እውን ከምኡ እዮም። ኔራትና ጽቡቕ ናይ ተዋስኦ ግሩፕ መደብ እውን ኔራታ ኣባል እያ ኔራ ሽዑ። ኣብኡ ሕጂ መብዛሕትኦም ሙስሊም ነይሮም፣ ኣማን ባድሻ፣ ፉኣድ ኣልኣሚን፣ ኣወል ስዒድ፣ መሓመድ ኣሕመድ ማጂ ዓንቶ ዝረኸብናዮም፣ ስዒድ ኣንዋር፣ ኣብራር ዓብደልዋሃብ። ዒድ ክኸውን ከሎ ተኣኪብና ብክልተ ሰለስተ ማኪና ኢና ገዛ ገዛ ንኸይድ። ሕጂ ቀምሽ ዓረብ ንገብር፣ ቀጻሊ ዒድሲ ኣቋሪጽና ኣይንፈልጥና። ዓመት መጸት ማለት እዩ። ናይ ነፍሲ ወከፍ ዒድ። ሕጂ መብዛሕትኡ ሰብ ንዓይ ዒድ ክኸውን ከሎ ጀለብያ ወይ ከምዚ ቀምሽ ዓረብ እንዳገበርኩ ስለ ድኸይድ፣ እንድዒ ቀይሕ ድዩ ሓዊሱ ተሃኒ ምዃነይ ሽሜድያ ገለ ኩሉ ሙስሊም እዩ ዝመስሎ ሰብ። ሕጂ መብዛሕትኡ ዒድ ኣነ ዒድ መብሩክ ተባሂለ ኣለኹ ክንደይ ግዜ። ኣላህ ይባረክ ኢለ ሓልፍ ተረዲኣ። እንታይ ትሃርፍ ካብቲ ዘቕርብዎ ዝነበሩ መግብታት ደስ ትብለካ ኣብ ዒድ? ኣነ ቀንዲ ደስ ትብለኒ መጀመርያ ባዕኸን ደስ ትብለና እዩ። እቲ ሓፍላ ከዓ ኣብኡ ደሎ ምሻሉ። ሳምቡሳ ኸ? ሳምቡሳ ግን ደስ ትብለኒ፣ ግን ዝያዳ ንቀዳደም ነርና። ዝክር ትኾን ክመረበ ሽዑ ናብ ዘይነብ ሰይድ ሓውና ኣወል ሰይድ ናብኡ ንቀዳደም ነርና። ምክንያቱ ናይ ዘንባ ፍሊት ነራ እታ ድሎት ስራሕ። ቅይሕ ዝበለት ድሎት እያ ነራ። ሕጂ ንዓ ከይትውዳእና ተቀዳዲምና ነርክብ። ሕጂ ቀዳመይቲ ምሽ ብጅሮ ንጅምር ብእንዳ ኣወል ንጀምር ንበሃል ማለት ንግሆ መታን ከነርክባ እታ ድሎት። ፍሊት ኣጋጣሚ ነራ። በዛ ኣጋጣሚ ንዘንባ ምስ ደቃን ክቡር በዓል ቤታ ዓይዞምን ርሑስ ዒድ ኣልፈጠር ክኾነልኪ ንምነ። ሰንበት ሳኺ። ኤሩኸ? ኣነ እኳ ኣብ ከባቢ ቀጽሪ ቤተክርስትያን እንድየ ዓብየ፣ እሱ ጥራሕ ግን ኣኻሊ ኣይኮነን። ኣብ ውሽጢ እቲ ዝዓበኹሉ ጉጅለ ባህሊ ሰዊት ግን ከም ስዉእ ኢሳያስ ጸጋይ፣ በዓልቲ ቤቱ ከድጃ ኣድም፣ ኣብቲ ኣተዓባብያና ዒድ ይምልከተና፣ ኣውደ ኣመት እውን ይምልከተና ምዃኑ ኢና ዓቢና። በዚ ኣጋጣሚ ክልቲኡ ዝምልከተኒ ኮይኑ ይስምዓኒ። ሕጂ ዋላ ኣብ ኣውደ ኣመት ክዳን እናተኸደናስ ኣብ ዒድ ከኣ ክንክደን ንደሊ። ኣብቲ ኣብ ገዛና ናይ ንግሆ ኣውደ ኣመት ስጋብ ፋዱስ ተውዒልናዮ፣ ብድሕሪኡ እውን ኩላህና ብፍቕሪ ኣብ ስራሕና ማለት ኣብ ናይ ገዛ ናይ ስዉእ ኢሳያስ ጸጋይ ገዛ ከኣ ክንመጽእ ከም ዘለና ከኣ ይንገረና። ኣውደ ኣመት ከኣ ናይ ምሸት ከኣ ኩላህና ብሓባር ምስቶም ኩሎም ሽዑ መሳርሕተይ ብኣልዋ፣ ምሳኒ፣ ኣሌክስ፣ ዓወት፣ ኩላቶም ዝጸዋዕኹምን ዘይጸዋዕኹምን ማለት እዩ። ብሓንሳብ ኮይና ኣውደ ኣመት ፍርቂ መዓልቲ ምስ ስድራና ጥራሕ ዘይኮና ምስ ኣባላት ስድራይ ናይ ስርሐይ ከኣ ንሕልፎ ነርና። ዒድ ከኣ ከምኡ፣ ከጁ ከኣ ዒድ ከምኡ ጽቡቅ ገይራ እያ ከምቲ ዝበልካዮ ሓፍላታት ሓፍላ ትቕርበልና። ናይ ዘለና ዘናኒጥና ኢና። ሽዑ ዘይቲ ነይሩ፣ ብርሃነ ምስግና ዘይቲ ተለኻኺ ከገለ። ከማስ ኣይገበርና። ሳሚ ከማ ልክ ነይሩ እዩ። ሳሚ ከማ ትልክ ነይርካ ኢኻ ፈልጥ ነይረ። ብርትዕ ስለ ዝበላ ጨጉሩ ናይ ሳሚስ ሓቂ። ምስ ብርሃነ ምስግና ገለ። ሕጂ በዚ ኣጋጣሚ ንኩላትኩም ኣብቲ ግዜ እቲ ዒድ ብሓንሳብ ኮይና ንሕልፎ ዝነበርና ኣባላት ጉጅለ ባህሊ ሰዊት በዚ ኣጋጣሚ ንኩላትኩም ርሑስ ዒድ ኣልፈጠር ክገብረልኩም ከኣ ይምነ። ንኬጁ ከኣ ከምኡ ብፍሉይ ማለት እዩ። ኣነስ ዒድን ኣውደ ኣመትን ከይፈላለኹ እየ ዓብየ። ኣነ እውን ፍሉይ ተዘክሮ ናይ ዒድ ሃኒ ገሊጽዎ እንድዩ። ኣነ ግን እቲ ቀንዲ ዘስተማቕሮ ዝነበርኩ ኣብ ማእከል ብዙሓት ደቂ ተባዕትዮ በይነይ እየ ጓል ነይረ። ሕጂ ኣዝዮም እዮም ዝሕንቅቑኒ ነይሮም። ከምዚ ካብ ምሒር ምሕንቃቕሲ በቃ ይበዝሑኒ ነይሮም። ዋላ እቲ ትሪትመንት ዝገብሩ ከዓ ዋላ እቲ ሽዑ ዝነበረ ህይወትሲ ኣይርስዖን እየ። ዒድ ዒድ ከምዚ ናይ ውራይ እየ ዳርጋ ነይረ። ክበፅሕ መዓት እየ ዒድ። ኣብኡ ደው ኢለ ከማን ሓቶም ኣታ መን በፅሓኩም ኣሎ ዒድ ብድሕረይ ገለስ ይብሎም እየ። ብፍሉይ እየ ዝዝክሮ ዒድ። ኣኽርያ ንጸንሕ እንዳ ኣብራር መሊስና እንዳ ማጀ ኑራ ትበሃል ኣዝያ ሽኮር ሓፍቲ ነይራቶ ኑራ። መሊስና እንዳ ኣወል ንመጽእ ካብኡ እንዳ ፉኣድ ንኸይድ መሊስና እንዳ ባሻ ኣብ ኩሉ ኢና ንኸይድ ነይርና። ኣብ ዒድ ሕጂ ሳንጣ መሊአ እየ ድኸይድ ካብቲ ገዛ ሳምቡሳ እየ ድፈቱ ኣነ ሳምቡሳ። ጨርቂ ነይራ እታ ዓባይ ናይ መተርኣስ። ብሓቂ። ላቺ ዘለዋ። ኩሉ ገዛ ጠርኒፈ። ይፈልጡኒ እዮም ከዓ ደው ኢለ ሳምቡሳ ኣቕርቡለይ ወላ ሕጂ ንማጀ ንኣወል ደው ኢለ ተማልኡለይ ንከተማ እየ ድብሎም። ኖ፣ ብጣዕሚ ብዙሕ ነገር እዩ። ብዙሕ ጥዑም ነገር። ኤኒው ሕጂ እውን ከምኡ እዩ ዘሎ። ኣብዞም ዝተፈላለዩ ሕጂ ብዙ መፂኦም ዘለዉ መንእሰያት ስነ ጥበባውያን ከምኡ ዓይነት ፍቕሪ ኣለዎ ደስ ዝብለካ። ኣብ ዒድ ኣብ ገለ ኣብ ብዙሕ ኣብ ኣውደ ኣመት ክባፅሑን ክተዓዳደሙን ኢኻ ትርኢ። ብጣዕሚ እዩ ደሐጉሰካ እዚ ሕጂ ዘሎ። ከምዚ ክንገልጾ ዝጸናሕና ተዘክሮታት ናይ ዒድ ኢና ክንገልጽ ጸኒሕና። ንስኺ ኸ ተዘክሮታት ናይ ኣውደኣመት ከመይ ትዝክሪ? እወ፣ ተዘክሮታት ብጣዕሚ ጽቡቕ። ከምዚ ምሽ ሓበራዊ ህይወት ኢና ንነብር ኣብ ገዛውትና ቃኘው። ቃኘው ከኣኒ ከምዚ ከም ትፈልጥዎ ብሓባር ኢኻ ትነብር፣ ሓበራዊ ህይወት እዩ ዘሎ። ዒድ ክኸውን ከሎ መሓዙትካ ይመጹኻ፣ ኣዕሩኽትኻ ይመጹኻ፣ ኣውደኣመት ክኸውን ከሎ ከኣ ከምኡ። ግን ብፍላይ መሓዛይ ኣላ ፌሩዝ ተሾመ ትበሃል። በዚ ኣጋጣሚ ምስ ሙሉኣት ስድራ ቤታ እንቋዕ ናብዚ ርሑስ በዓል ኣብቅዓኪ ክብላ እፈቱ። ኣይንፈላለን ኢና፣ ካብ ብንእሽትና ዳርጋ ብሓንሳብ ኢና ዓቢና። ዒድ ክኸውን ከሎ ናባና ግድን ይመጹ እዮም፣ ምሳና እዮም ዝውዕሉ። ኩሉ እቲ ዝግበር እውን ይገብሩልና እዮም። ከም ገለ ደንጒና ኢፍጣር ወይ ከዓ ፈጠረት ገለ ክደንጉየና ከሎ ኣብ ገዝኦም ኩሉ ገይሮም እዮም ዝጸንሑና ንፈጠረት ዝኸውን። ዒድ ክኸውን ከሎ ከዓ ከምኡ፣ ኣውደ ኣመት ክኸውን ከሎ ከዓኒ ኣጋጣሚ ሕጂ ሎም ዓመት ንሕና ኣብ ረመዳን ጼምና ከለና ኣውደ ኣመት ሓሊፋ ነይራ። እታ ተምሪ ጥራሕ ጥዒምኩም ምሳና ኢኹም ትድረሩ ኢሎምና። ጥቓን ጥቓን ኢና፣ ጸገም የለን ኢልናዮም። እታ ተምርና እታ መስዓሪት ምስ በላዕና ናብኦም ከድና ምስኦም ኣሕሊፍናዮ እቲ ኣውደ ኣመት ማለት እዩ። ምሳሕ ንሕና በሊዕና ኢና፣ ድራር ግን ግድን ምሳኹም እያ ተባሂልና ብሓንሳብ ተደሪርና ማለት እዩ። ሕጂ ብጣዕሚ ውህደት ዘለዎ ህዝቢ እዩ ህዝቢ ኤርትራ ብሓፈሻ፣ ብፍላይ ኣብ ሃይማኖታት ማለት እዩ። ኣፈላላይ ብዘይብሉ ውሁድ ኮንካ ብሓንሳብ ኢድን ጓንትን ኮንካ ኢኻ ተሕልፎ። ኩሉ ከኣኒ ናትካ እዩ። ኩሉ ናትካ እዩ። ኣውደ ኣመት ናትካ እዩ፣ ዒድ ናትካ እዩ። ኣጋጣሚ ንሕና ላዕሊ ገዛና፣ እሶም ካ ታሕቲ እዩ ገዝኦም። ላዕላይ ሸኽ ናብ ዝወረዱ እዮም ዝብሉና፣ ታሕታይ ቀሺ ናብ ዝደይቡ ኢና ንሕና ከዓ ማለት እዩ። ጽቡቕ ህይወት እዩ ዘለና፣ ሓበራዊ ህይወት እዩ ጥዑም። ጽቡቕ ሙና ሓፍተይ። ሓቂ ኢኺ ሙኒ፣ እዚ ክትገልጽዮ ጸናሕኪ ቀሊል ምስሊ ዘለዎ ትርኢት ኣይኮነን። ቃኘው ብዙሓት ኣዕሩኽ ኣለውና፣ ዋላ ዓበይቲ ስነ ጥበባውያን ዕድመ ዝኾኑ ኣያታትና፣ ኤዱ ሽማ ሓፍትና እውን ኣላ፣ ኣብ ስማማዓይን ኤሩን መማህርትና ነበረት። ብጣዕሚ ደስ ዝብለካ ነገር እዩ እዚ ኣብ ቃኘው ዘሎ ናይ ኣውደ ኣመት ይኹን፣ ማለት ኣውደ ኣመት ክኸውን ከሎ ህዝባዊ በዓላት ይኹን ሃይማኖታዊ በዓላት ብጣዕሚ እዩ ዘኽብር። እቲ ዘሐጉሰካ ነገር ዋላ መብዛሕትኦም ፋሚልታት ሙስሊምን ክርስትያንን ሰብኣይን ሰበይትን ዝሓዳር ኣለዉ። ከምዚ ዓንቶ እዩ ዝኽእል ናይ ከድጃን ናይ ስዉእ ኢሳያስ ጸጋይ ኣዝዩ ደስ ዝብለካ ነገር እዩ። ከምቲ ዓንቶ ወይ ማማ ከድጃ ዝበለቶ ካብ ሜዳ ዝመጸ ኣዝዩ ከምዚ ኳሊቲ ዘለዎ ካልቸር እዩ። ደስ ዝብለካ። ምክንያቱ ዋላ እግዚኣብሔር ኣምላኽ ዝፈላለ ኣምላኽ ስጋብ ዘይኮነ፣ ኣብ ቃኘው ከዓ ዝፈላለ ሃይማኖት የለን ወይ ዝፈላለ ኣበዓዕላ ናይ በዓላት የለን። ኣነ ብዙሕ ስለ ዝፍትሽ ስለ ዝርኢ የኹርዓካ እዩ። ኣብቲ ከባቢ ክትዓቢን ናይቲ ከባቢ ባህሪ ክትለምድን ዋላ ብሳይኮሎጂ መፂኻ ክትሪኦ ከለኻ ዲፈረንስ ኣይፈጥርን እዩ ኣብ ርእስኻ። ብጣዕሚ ደስ ዘብል እዩ በዓል ኢኹም ተብዕሉ። ኣዝዩ ደስ ዝብለካ እዩ። ዒድ ይኹን ኣውደ ኣመት ኣብ ቃኘው ከተሕልፎ በዚ ኣጋጣሚ ደስ ዝብል ቦታ እዩ። ኣብ ኩሉ ገዛውቲ ጥዑም እንዲ ሓቂ ሓይሽ ዋላ ኣኽልያ ንኸይድ ገዛ ማንዳ ንምፃእ፣ ማይ ትምናይ ንኸይድ ሓዝሓዝ ዋላ ኤሩ ብቐረባ ትፈልጥ እዮም ኢኺ። ኣብ ኩሉ ገዛውትስ ከምዚ ሓደ እዩ። ናይ መፈላለዪ ወላ ሓንቲ ነገር የብልካን። ኩሉ ነገር ሓደ እዩ። ዋላ እቲ ርድኢታት ናይቲ ሃይማኖት እውን ኣብቲ is equal ኢልካ እንድሕር መፂእካ መወዳእታ ሓደ እዩ። ስለዚ ምክብባር ናይ ኩሉ ህዝቢ ኣብ ዓለም ዝነብር ዘሎ ኤርትራዊ ብሓፈሻ ኣብ ኤርትራ እውን ዝነብር ዘሎ ኣዝዩ ደስ ዝብለካ እዩ። ብዝኾነ ክቡራትን ክቡራን ተዓዘብቲ፣ ካብዞም ኣብ ቅድሚኹም ጠጠው ኢልና ዘለና ብዕድመን ብተመክሮን ኣዝና ዝነኣስና ሰባት ብዛዕባ ምኽንያት ናይ ዒድን ናይ ኣውደ ኣመትን ገለ ነገር ፈይፈይ ኣቢልናልኩም ኣለና። ንስኹም ብዝሰፍሐ ኣፍልጦ ህዝቢ ንኽዓቢ ወይ ንሕና ኣፍልጦና ንኽሰፍሕ ኣብቲ ቀጻሊ ትህቡና ናይ ኮመንት ቦታ ኮመንት ክትጽሕፉልና ዘለኩም ስምዒታት ከይሓባእኩም ክትገልጹልና ንምሕጸን። ደጊምና ደጋጊምና ርሑስ ዒድ ኣልፈጥር። እብ ድግማን እግል ኩሉ ሸዕብ ኤርትርያ እት ቀበት ዐድ ወካርጅ ለሀላ እብላ መናሰበት እላ ዒድ መብሩክ ኩል ዓም ወኣንቱም ብኣልፍ ኸይር እግል ንበሎም እንፈቴ። ምረብ። ርሑስ ዒድ ኣልፈጥር። መቸም መደብና ከም ትርእይዎ ዘለኹም ኣዛኒናኩም የሐጒስናኩም ከም ብዓቕምና፣ ንሕና ድማ ብናትኩም ርእይቶታት ብናትኩም ደገፍ ኢና ነዚ መደባት ኣብ ዝድለ ቦታ ክነብፅሖ ንኽእል። ንስኻትኩም ድማ ከምቲ ንሕና ንዓኹም ንምሕጓስ ንገብሮ ዘለና ብኮመንት፣ ሸር፣ ሳብስክራይብ እንዳገበርኩም ክተተባብዑና እንዳተማሕፀንኩ፣ ነዚ ንሎማዓንቲ ምምስጋን ፅቡቕ ስለ ዝኾነ ነዚ ተኸዲንናዮ ዘለና ክዳውንቲ ክንምዕርግ ካብ ዝቐነየ ጀሚሩ ክሳብ ሕጂ ክዳን ዝኸደነና ዲዛይነር ሜሮን ቆንዶ፣ እዚ ናይ ኩላትና ክዳን ጌርናዮ ዘለና ንሱ እዩ ጌርልና፣ ከመስግኖ ደሊ። ከምኡ እውን ንብምልእኩም ነዚ መደብ እዚ ክውን ንክኸውን ዝገበርኩም ቤተሰብ ህድሞና ነባሪት ከመስግነኩም ትፈቱ ብሽመይን ብሽም እዞም ስነ ጥበባውያን ኣሕዋተይን። ክቡራት ተዓዘብትና፣ ከምቲ ክትርእይዎ ዝቐነኹም ነቲ በዓል ክውን ንምግባር ክንገብሮ ዝቐነና ምሽብሻብ መቸም ርኢኹምና ኢኹም። ብመጠኑ የሐጒስናኩም ክንከውን ከኣ ተስፋ ይገብር። እዚ ክዳን እዚ፣ እቲ ክገብሮ ዝቐነኹ ክዳውንቲ ናይ ሓበሻ ኣብ ብዙሕ ኣጋጣሚ ስለ ድኽደኖ ደስ ይብለኒ እዩ። ናይ ሎሚ ብጣዕሚ ፍሉይ ዝገብራ ከኣ እዛ ናይ ዒድ ማለት ናይ ኣሕዋተይ በዓል ከምዚ ወቂበ ክውዕል ጽቡቕ ደስ ዝብለና ክዳን ዝገበረለይ ከኣ ንመረብ እኳ ገሊጻቶ ጸኒሓ። ንሜሮን ኣብርሃም ወዲ ቆንዶ ከኣ ብልቢ ኢና ነመስግኖ። ካብዚ ንላዕሊ ኣብ ዝበዝሕ ስራሓትና ከኣ ከምቲ ኣመልካ ከምቲ ናይ ቀደምካ ደኺመ ከይበልካ ኣብ ጎንና ክትከውን ይላበወካ። ዕድመን ጥዕናን ይሃብካ። ኣብ ስራሕካ ከኣ ዓወትን ኣሳልጦን በቃ ኩሉ ነገርካ ከኣ ይባረኽ። ኣሜን ኣሜን። ሓይሳም መተቕበለትና ናይ ዮም ምሴት በርናምጅና እትላ እግል ነአትምምቱ። ብለ መናሰበትላ እግል ኩሉ ሸዕብ ኤሪትርያ ቀበት ዐድ ወካርጅ ለሀላ ኩሉ ዓም ወእንተ ብኼር እንብሉ ወእብ ፍንቲት እግል ህድሞና ነባሪት ሽኩረን እግል ንበላ እንፈቴ። ወእግል እሊ ልባስ እሊ እንደ ገረምና ዲብ ስክሪን እግል ንፍገር ለወዴና ሜሮን ቆንዶ ብላ መናሰበት እግል ሐምዱ እፈቴ። ወእግል ኩሎም መርሐር ስታረት ለህለው መሻቂትና እግል ሐምዶም እፈቴ። ወኩሉ ዓም ወአንቱም ብአልፍ ኼር እግል በሎም እፈቴ። ሽኩረን። ክቡራትን ክቡራን ተዓዘብትና፣ ብዛዕባ እዚ ተኸዲድናዮ ዘለናን ወይ ከዓ ተኸዲድናዮ ዝቐነና ክዳውንቲ ምስጋና ዝግብኦ ሰብ ሜሮን ቆንዶ ምዃኑ ክነግራ ጸኒሐን፣ ደጊመ ኣነ እውን ንሜሮን ቆንዶ ከመስግኖ ይደሊ። ኣድራሽኡ ከምቲ ኩላ ግዜ ንሕብረኩም ኣብ ታሕቲ ቴሌፎኑ ጽሒፍናልኩም ኣለና። ሜሮን ቆንዶ ንዓኻን ንስድራ ቤትካን ንከባቢኻ ከዓ ማጨወት ስለ ዝኾነ ርሑስ ዒድ ኣልፈጥር ክብሎ ይፈቱ። ደጊምና ደጋጊምና ርሑስ ዒድ ኣልፈጥር ክብል ይደሊ። ብፍላይ ከዓ ፍቓድ ተሂብክናኒ ብፍሉይ ናይ ዒድን ናይ ኣውደ ዓመትን ምስጋና ከብፅሓሎም ዝደልዩ ሰባት ኣለዉ። ፍቑድ እዩ? ኩላ ግዜ ከምዚ ዝሓለፈ ግዜ ናብ ኣብርሃምን ናብ ካልኦት ኣርቲስትን ዝኸድናዮም፣ ከምኡ ናብ ፍርቱና ክፍላይ ዝኸድናዮ፣ ኣብ ግዜ በዓል ዝኾነ ስነ ጥበባዊ ንህዝቢ ንኸሐጉስ፣ ነቲ በዓል ንኸንፀባርቕ ነብሱ ረሲዑ እዩ ዝሕልፎ ኩሉ ግዜ። ኣብ መላእ ዓለም ዘለኹም ኤርትራውያን ስነ ጥበባውያን ኣብ ዘለኹሞ ፍቕርን ስኒትን ክወርደኩም፣ ኣብ ስራሕኹም ዓወትን ኣሳልጦን ንምነየልኩም። ምኽንያቱ ኣብ መላእ ዓለም ንትግርኛ ፊልም፣ ናይ ኤርትራ ትግርኛ ፊልም ንምዕባይ ዝቃለሱ ብዙሓት ስነ ጥበባውያን ኣለዉ። መረበይ ትፈልጡ፣ ኣብ ኣሜሪካ ኣለዉ፣ ኣብ ካናዳ ኣለዉ፣ ኣብ ኣፍሪቃ ኣለዉ፣ ከምኡ ኣብ ኢትዮጵያ ኣለዉ፣ ኣብ ኣንጎላ፣ ኣብ ዝተፈላለየ ዓዲ እዮም ዘለዉ። ንብምልኦም ናይቲ ዘለውዎ ዓዲ ቋንቋ ከይተጸልዉ ንናይ ትግርኛ ቋንቋ ምምዕባል ኣብ ዝገብርዎ ዘለዉ ሰፊሕ ስራሕ ብጣዕሚ ዓወት ይምነየሎም። ብፍላይ ከዓ ኣብዚ ጎረባብትና ሃገራት ኣብ ኢትዮጵያ ናብ ትግርኛ ዝቐረበ ቋንቋ ክነሱ ግን ነቲ ቋንቋ ትግርኛ ንምዕባይ ትገብርዎ ዘለኹም ናይ ስራሕ ዕቤት ብጣዕሚ ክብሪ ዝግባእኩም እዩ። በዚ ምኽንያት ንዒድ ካብ ህድሞና ነባሪትን ካባይን ካብዘን ኣሕዋተይን ናይ ዮሃና መልእኽቲ ክሰደልኩም ደሊ። ኣብ ዘለኹሞ ዓወትን ኣሳልጦን እምነየልኩም። የቐንየልና ሃኒ ሓወይ፣ ኩሉ ኢልካ ኢኻ። ብጣዕሚ የቐንየልና ሃኒ ሓወይ። ንሕና እውን ንእሽተይ ክምላኣሉ ንሃኒ ሓወይ፣ ነዞም ጀሚርና ክሳብ ኣብዛ ሰዓት እዚኣ ካብ ጎንና ከይተፈለዩ ካሜራማን ነዚ መደብ ምዕሩግ ንክኸውን ምስ ሙሉእ ሓይሎም ምስ ሙሉእ ንብረቶም ምሳና ዝተጓዓዙ ኤዲተራት ኣለዉ። ህድሞና ነባሪት እቲ ክሪው ብምልእታ እዞም ኣሕዋተይ ኣብዚ ቅድመይ ዘለዉ ካሜራማናት ርሑስ በዓል ፋሲካ ከምኡውን ርሑስ በዓል ዒድ ኣልፈጥር ክኾነልኩም ብሽመይን ብሽም ስነ ጥበባውያን ምሳይ ዘለውን ብሽም ህድሞና ነባሪትን ንዓኹ እውን ደጊመ ደጋጊመ ርሑስ በዓል ዒድ ኣልፈጥርን ርሑስ በዓል ትንሳኤን ይግበረልኩም። ክቡራት ተኸታተልትና፣ ተዓዘብትናን ደገፍትናን ኣብ ሙሉእ ዓለም ትርከቡ ኤርትራውያን ሓይልታት ምክልኻል ኤርትራን፣ እዚ መደብ እዚ ገና ቀጻሊ እዩ። ኣብ ዝተፈላለየ በዓላት እውን ክንቅጽሎ ምዃንና በዚ ኣጋጣሚ ክንሕብረኩም ንፈቱ። ኣዝዩ ደስ ኢልና። ከመይ ኣለኹም ንስኹም? ብጣዕሚ ጽቡቕ። እዚ ኣከዳድናና እውን ንመጀመርታ ግዜ እየ ተኸዲነዮ። ኣዝዩ ፍሉይ ባህታ ተሰሚዕኒ። ደጊምና ደጋጊምና ርሑስ በዓል ዒድ ኣልፈጥር ክኾነልና ክኾነልኩም እናተመነና፣ እዚ መደብ እዚ ቀጻሊ ንክኸውን ግን ሃናጺ ርእይቶኹም ነቐፌታኹም ክኽየዱ ዘለዎም ክብጽሑ ዘለዎም ዘይበጻሕናዮም ከኣ ኣብ ዝቕጽል ክንበጽሖም ምዃንና በዚ ኣጋጣሚ ቃል ንኣቱ። እቲ ክንገብሮ ዘለና ግን ክትሕብሩና ኣለኩም። ምኽንያቱ እቲ ዝበለጸ ስራሕ ክንሰርሕ ተኾይንና እስኹም ኢኹም ደገፍቲ። እምበኣርከስ ዝኸበርኩም ተዓዘብትና፣ እዚ ክትከታተልዎ ዝቐነኹም ወይ ከኣ ዝወዓልኩም መደብ ብምኽንያት ዒድ ኣልፈጥር ካብ ህድሞና ነባሪት ዝተፈነወ መደብ እዩ። ኣብ ቀጻሊ ከምዚ ብጸይተይ ኤረና ኣፈወርቂ ክትብሎ ዝጸንሐት ናብ ዝተፈላለዩ ዘይበጻሕናዮም ስነጥበባውያን ክንበጽሕ ኢና። ንሎሚ ወይ ከኣ ዝሓለፈ ዝኸድናዮ መምስ ግዜ ከምኡ እውን ሓደሽትን ነባራትን መንእሰያትን እንዳዘራናያ ንኸይድ ዘለና። ሕጂ እውን ከምኡ ክህልወና እዩ። ዘይዘከርናዮም ሰባት ክህልዉና ይኽእሉ እዮም። ከተዘኻኽሩና ብትሕትና ንሓትት። ኣብ ዘለኹሞ ሰላም እናተመነና ካብ ህድሞና ነባሪት ዝፍኖ ዝወዓለ መደብ ብምኽንያት ዒድ ኣልፈጥር እዚ ይመስል ነይሩ። ደጊምና ደጋጊምና ርሑስ በዓል።